كله مسز بتكباب تحابيرهم يسرحوا كم زنبرون زرخمنا زنا يحبر دحر موتهم قنا نبارة كتما مس بوليس تلاتيمهم هذا تحت عدمة موت كله حمشتد ما قسيلهم ريتو بوليس نمبر كاب زقور كوطعري أي سبارن يبل وكلنا أديس جوكول أب إثيوبيا كل الأوروميا دبوب معراب شوا ورد إيلو أب زحلف قدام ليتي رو أواش مليئو سلست قبلتات على قليقو عشحت النبرتي كم زم زابل نبرتن سب سلطان قليتهم فيو استزاربو نبرتي تم علق قبل العصر تشمونتش هكتار عنوة توريدو قالو تم زابلتون نقحجزو لعلن تحت نجيولو كم زلو تقليتو أفنوت كارتا تمرت إثيوبيا كاب منغوز تنصر شوتوتات توم 13 زيادة تغرت كم زرغبو منيستر تمرت تهاجر أفليتو بمسرة زيما باتو بيت تمرتي كاب قدامي كساب شاد شاي كفلي مع كلاي بركي شاو عين شاملاين كفلي كلاي بركي كاب شاملاين كساب 10 تغلتا كفلي قونيو بزي كازي أول قوانينتي تحزن برك ما باتو بيت تمرتين مؤال هصانات حاويسو مالتيو بمنغستن بولكن كقصليو تمهارو كاب أب عصراي كفل كبصحو خلو يوسدو وزنبرة داقيم أي كوسدون يوم أب كندو مبال 10 تغلتا كفلي كزازو مخلو حافشاون زازامن فتنا كم زوسدون اتزينا قليتسو أب مباتو بيت تمرت زمهرو ممهران كندما يم ديجري زلوم أب كالاي برك بيت تمرت زمهرو ماسترز ديجري أب لعلو طابيعتا تمرت زمهرو دما كالاي ديجرين كاونو لعلن زلوم كم زخونون اتزينا قليتسو جنبار حرنة أوغاديان بوليتيكا بايت إثيوبيا كم هاجرا بارتو خوينو كم زمزقبا فليتو بومبرت جنبار عبد الرحمن شهايك دي حزبي بهير سمو سومالي نزحل فحدا كفل الزبن كاب تساتفو إثيوبيا كم زقللت تغيرو يو إذا كايدازي كبك علو كالو تزبطات إثيوبيا ونكمو بمعرض ساتفلو بايتا كلو يقد سن أيلو أبكلو الصومال عدكاو قالت الزكايزنا أوبنق ويكا ONLF بوليتيكا إثيوبيا توداداري بارتو كوينو كمزقب أب تاريخون مجمري أجزيو يجبل وكيلنا ملسكاتشو أم هذا الآخر ريبورت بوليتيكا ومرحة دبوب سودان أبا دي سبب أي لازم اللو أبوان تلزب بمسار زتاعت وقال نسوم عن السلام دبوب سودان أخال الدقب فاي تقبرلون مرحة بوليتيكا دبوب سودان تقداس النت قودي الوام قالو تبهيلو اللو أب تلزب دبوب سوداناويان أبال هاقرات إيغاد أبال هاقرات ترويكا تشاينا حبرات أوروبا حبرات أفريقيا حبرات هاقرات كالوتن يساتف خمزلو فانا منشي زينا زلأخو زينا قليتو لعلواي سودانو جنرال مرجع كساب زفتصم نسراويتن سيفيلاتن زحاوس بيت مخرن كمرحو قالو محلا فصيمم جنرال عبد الفتاح البرهانن 11 ابالات تا بيت مخرن لوم ربع يوم نتقحلا قال محلا فصيمم قدما منستر نكونو استمروا عبد الله حمدكو لوم ربع تمساسالي قال محلا كفصم يوم زكم دي لكله بلعل بريزيدنت سودان زنور عمر الباشر زتجمر مسرح كسبل شون 4 ور حدحر مأسارهم مالت يوتمال ونقصيلو حيلتها صطتا سودان نوتم بريزيدنت مريحم نبيت فردي اقربهم مالو سودان 3 عامات زمرحو عمر الباشر ناي وصا گنزب زي حق اغباب كزينوم نيروم بزي حقاوي اغباب ون دولارات يقبلوا نيروم زبل كس قريبو مالو طبع عمر الباشر نريبورترات كم دي بلا هذه جلسة قدم فيها الاتهام زي بوليتيكاي قدايو مخنياتو سبات زي بريزيدانت زي نغنزب زحاجر زيا زريفو نوصاي اسكيرو ايو يوم زبلو زلو زي ايو بميدياتات ززرب زلو اب قدمي دانيا گن كالق نغرينا نسمع زلنا سابزا ساعات زيا اتي بحال زنبره ايتقسن بهزوحات نبرت كارتون بيت مسرح بيت فرد حقوسات هايكون النبي ورئيتو زهابو قاليوم باشر قدم قرادم بقبن سباونتن جملة هلقيتن يوكفصص زنبرو يبلو بريزيدنت ترامب ناب دنمارك قبرو زنور عودة مصر رازو أحزينون إيلان قداميت منستر دنمارك مواتي فريدريكسن بريزيدنت ترامب مقشوهم تسرزة جرينلاند كعدق تنع مبالو اتا قداميت منستر تن قداميت منستر مس او غزو ايو تولد قبريل زرزرلو صبوق مقررابنا كنقبر صنيحنا تبل اتا قداميتي منستر دنمارك بريزيدنت ترامب نمقبال اب كوبنهاجن نريبورترات ابزهابتو قال مطيق صبوق محزنة امريكان دنماركن مصنبال صبوق اغاطامي انيرو إلا
أمونغونا زلو ناي حبار ربحاتات كنزتيلو وانت قدسنا نيرنا عينات بلا سعيبا ترامب اتينو مسكرم كلتن سلستن حاسبو وزنبرا مقشات مالي مشاتي وسرزوو نسو أبزربو دنمارك أزيا بلستي هاجريا نفعات سباتونا اللوا نقرقن قداميت منستر دنمارك بزعبا معداق غرينلاند كتمايت بزي مدليا اتمقشاي نخالق زيا أناوي حي اللخو إلو قداميت منستر فرادريكسن بوغنا بزعبا مشتا مريت غرينلاند ندلية ترامب نقول نقدافا نصبق محزنتنا زقيرو أيكونن أب سطتا أب أركتيك زلنا حبراوي نايل مع تقبرات أب قدمي زسراعي ويلالا قال أبالات برلمان دنمارك نمسراز مقشا ترامب ببلي حين أقفولو كاب حادك أربا مشارختي كم زقت سمع زحنخيو ترامب مبعتاوي زغونا دبلوماسياوي فلتأتو كوايا حاسرو إلو ميكائيل أنسن استبهالي أبال برلمان دنمارك منستر نقدي دنمارك زنبرا راسموس جارلوف بوغونو ترامب نحادا كفال هاجرنا نمشت أخ حاسب أبيناي بلانيت ينبر كمزلو اندعي إلو بريزيدنت ترامب أبقربا أوان بزعبا نجرينلاند معداك تنبه سانيحيوم سبا سلطان دنمارك كونا سبا سلطان جرينلاند جن جرينلاند نمشت أيكونتن إبلو أبحريس سنفلال زقنايو لعل السمانية سدتنياتات كابتا تسافيرو ملاز نبرت مركب اسباني دحر أسرع معالتات ناب مريت وريدوم እቶም ስደተኛታት ናብ ደሴት ጣልያን ላምፓዱሳ ክወርዱ ከለዉ ገሊኦም ይሕንክሱ ገሊኦም ባንዳጅ ተኣሲርዎም ይረኣዩ ነይሮም እታ ኦፕን ኣርምስ ዝተባሃለት መርከብ ብሰንኪ ምሕር ኣጥባቂ ዝበሃሉ ሚኒስትር ጉዳያት ውሽጢ ሃገር ጣልያን ማቲዮ ሳልቬኒ ዝስዕቦ ፖሊሲ ነታ ደሴት እናማዕደወት ንዕስራ መዓልታት ተንሳፊፋ እያ ገለ ካብቶም ስደተኛታት ስለ ዝቐበፁ ንባዕሎም ከጥፍኡ ፈቲኖም ካልኦት ድማ እናሓመስና እውን ናብ መሬት ክንበፅሕና ከም ዝበሉ እቲ ዜና ይሕብር መወዳእታ ስፖርት ኣብ ግጥም ሴካፋ ማእከላይን ምብራቕን ኣፍሪቃ ትሕቲ 16 ሎሚ ሳልሳይን ወሳንን ግጥም ዘካየደት ጋንታ ኢትዮጵያ ብሩዋንዳ 3-0 ተሳዒራ ናብ ፍርቂ ፍጻመ ናይ ምሕላፍ ዕድላ እውን ኣብቂዕሎ ታንዛንያ ንደቡብ ሱዳን 4-0 ስዒራታላ ወኪልና ብርሃነ በርሀ ተወሳኸሎ لومي إسران حدا نحاسة كلتاشن عصرت تشعتن هجراويت كانتا إثيوبيا مس هجراويت كانتا رواندا أبز جبرتو وساني قدم سلسة ببعضو تسعيرة نافرق في الصابين أي محلاف إدلا تهوليفو تسعوت هجراويت كانتا إثيوبيا بزوحنا يقول فتنتات أنت جبروكا بسنكي حصلت أكلا وبقعات شطوها مزجوب بزي مخالهم كسعرو كيلوم بخالص أوتا هجراويت كانتا تنزانيا هجراويت كانتا دبوب السودان 4 ببعضو زخون قفي وسيت رتيعتا كاب أبلات بدب كلتا كينيان رواندا نافرق في الصابين أي محلاف زحش عدل زلون هجراويان كانتاتاتين بمسارات وقت يزلو مدب صباح سران كلتن نحاسة هجراويت كانتا إرترا مسكينيا هجراويت كانتا الصوماليا مسدوب السودان صوتن كاكايدين برهان برها لدنس أمريكا كابسمرا زهنا خنكاتاتل صنحنا نمسغنك بتر زي راديو دمص امريكا يونا فلما يصصابنا خنحلف منستر غدات وصا يونايتد ستيتس مايك بومبيو ايران زعبيت سغاصتان مرغغان ماخلاي مبراقن صطان كلو صويعم አለው ተማልሶሉስ አምናይ ሕብራት መንግስታት ቤት መኽረጻት ታብ ዘስምዑ መደረ ማእኸላይ መብራቅ አጋጢሞ ዘሎ ዝተሓላለኸ ፈተና ንምፍታሕ ሓድሽ አተሓሳስባ የድል የለውን ኢሎም ገለ ተሳተፍቲ ኣብቲ ከባቢ ዘሎ ወጥሪ ዘጋድድዎ ዘሎ ዩናይትድ ስቴትስ ሓዊሱ ዞባውን ዓለም ለኻውን ሓይልታት እዮም ክብሉ ነቂፎም ኣለው ዘላቲካ ሆክ ዝላኸቶ ጸብጻብ ገብረ መድህን ካቅርቦ እዩ ናይ ኢራን ስጋት ኒውክሌር ኣዕናዊ ኩነታት ሶርያን የመንን أمانغو إسرائيل فلسطينيين نويح صنح ግጭትን ዘይምዕሩይ ቁጠባዊ ተረባሕነት ኣማእኸላይ ምብራቕን ነቲ ናይ ትማሊ ሶሉስ ኣኼባ ቤት ምኽሪ ጸጥታ ከም ዝዓብለሎ ተፈሊጡሎ ፖምፒዮ ኢራን ኣብ ናይ ኒውክሌር ፕሮግራማን ኣብ መተሓላለፊ መራኸብ ስትሬት ሆርሙዝን ትወስዶ ዘላ ስጉምታትን ስጋት ዓለም እዩ ኣብ ኢራቅ ሊባኖስ ሶርያን የመንን ትገብሮ ዘላ ምትእትታው أبتو زوبا أعناوي سبعوي ورقة يسعبالو ونيلا مايك بومبيو يقصرو Clearly, from Aleppo to Aden, from Tripoli to Tehran, greater cooperation in the Middle East is needed more than ever. بنصر كاب أليبو كساب عدن كاب تريبولي كساب تهران كاب زهون يكون أوان العلي أما أكلاي مبراق زل علامة تحلبار يدللو زسانو حوص أقامات نمفتاح حدشات حساس بايد لينا له
ዩናይትድ ስቴትስን ፖላንድን መስርሕ ዋርሶው ብዝብል ሽም ዝጽዋዕ ጸጥታን ካልኦት ዛዕባታትን ንምፍታሕ ዝሰርሕን 7 ጉጅለታትን ዝሓቆፈን ናይ ሰላም ተበግሶ ምጥያሸን ፖምፒዮ ገሊጾም ሩስያ ነቲ መስርሕ ናይ ሓደ ወገንን ዘይዲፕሎማስያውን ክትብል ነጺጋቶላ ኣብ ሕቡራት መንግስታት ምክትል ወኪል ሩስያ ዲሚትሪ ፖሎንስኪ We cannot be satisfied with a situation where calls for Iran to sit down and ንኢራን ብቐጥታ እናጸረፍካ እናተኽተኽካን ሓሳይ እገዳታት እናገበርካን ምስ ኢራን ኣብ ጠረጴዛ ኮፍ ኢልና ንላዘብ ኢልካ ምጽዋዕ ንዓና ኣዕጋቢ ይኮነን ናይ ሩስያ ተወካሊ ብምስዓብ ዩናይትድ ስቴትስ ኣብ ልዕሊ ኢራን ዘንበረቶ እገዳታት ንዓለም ለኸ ሕጊ ዝጥሕስን ንቁጠባ ናይቲ ሃገር ቆሪኑ ዝሓዘን እዩ ኢሎም ጸርፍን ቅድመ ኩነታትን ሓዊሱ ናይ ዩናይትድ ስቴትስ ተጻባኣይ መርገጺ ኣብ ሙሉእ እቲ ዞባ ሁከትን ዕግርግርን ክፍጠር ኣስተዋጽኦ ይገብር ኣለውን ኢሎም ኣለዉ ብምውሳኽ ናይ ጀርመን ወኪል ብወገኖም በይናዊ ስጉምቲ ኣብ ማእኸላይ ምብራቕ ወጥሪ የጋድድ ኣሎ ኢሎም ዓለም ለኸ ምትሕባር ክረጋገጽን ዞባዊ መራሕቲ ናይ ገዛእ ርእሶም ህዝቢ ሰብኣይ መሰላቶም ከኽብሩሎምን ጸዊዖም ኣለዉ ወኪል ጀርመን አንድሪያስ ማይክሊስ It is for the nations of the regions themselves to create political environment ኣብ ክንዲ ስግዓት ድሕነት ኣብ ክንዲ ጭቆና መስቀይቲ ጥሜትን ሁከትን ክብርን ሓርነትን ንህዝቦም ንምርግጋጽ ፖለቲካዊ ሃዋሁ ምምችቻው ንባዕሎም ንናይቲ ዞባ መንግስታት እውን ዝጠቅም እዩ ኩሎም ወገናት ንዓለም ለኸ ስምምዓትን ናይ ሕቡራት መንግስታት ውሳነታትን ክምእዘዙ እዞም ዓለም ለኸ ኣካላት ሓቢሮም ኣለዉ ኣብዚ ሁከትን ናዕብን ዘይፍለዮ ዞባ ምርግጋጽ ቁልጥፍ ቁጠባዊ ዕብየትን ኣገዳሲ ምዃኑን ንደቂ ኣንስትዮን መናእሰይን ዕድላት ትምህርትን ስራሕን ክረኽቡ ከም ዝግባእ እውን ጸቒዶምሉ ኣለዉ እዚ ትከታተልዎ ዘለኹም ካብዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ ናብ ስሩዕ መደብና ህዝቢ ምስ ህዝቢ ክንሓልፍ ኢና ሪፖርተራትና ካብ መቐለን ካብ ኣስመራን ዝለኣኹልና ኢና ኢሎም ህዝቢ ምስ ህዝቢ መጀመርታ ናብ መቐለ ክንከይድ ኢና ኣብ መቐለ ዝነብሩ ኤርትራውያንን ኢትዮጵያውያን ተጋሩን ብሓባር ሓደ መድረኽ ኣካይዶም ነይሮም ዓለም ፍስሓ ተኸታቲሉ ንገለ እውን ኣዘራሪቡ ሒዝልና ኣሎ ኣብ መቐለ ዝነብሩ ኤርትራውያንን ኢትዮጵያውያን ተጋሩን ሕውነታዊ መድረኽ ኣካይዶም እዚ መድረኽ ዝተንፋስ ሰላም ንመጻኢ ብሩህ ተስፋ ክልቲአን ሃገራት ብዝብል መሪሕ ቃል ተኻይዱ ሰንበት 12 ሓሰ 2011 ዓመተ ምህረት ኣብ ሆቴል ሃፀይ ዮሃንስ ተኻይደ ዋዕላ ብርክት ዝበሉ ነበርቲ መቐለ ኤርትራውያን ኢትዮጵያውያን ተጋሩን ተረኺቦም ነይሮም ኣብ ክልተ ሃገር ዝነብር ሓደ ህዝቢ ሓባራዊ ክብርታትና ملك تحدنتنا زتنا نزل سلامنا بزبل تروح تسني مدرخ ثلاثة متنعتاو صحفات قريبهم اليوم نغلت إزبطات أبزك أرابي مدرخ ترخبكم إيرتراويان إثيوبيان تجارون نمدب حزب مس حزبي قريبهم الله كمت حابرت مدرخ حدا إيرتراوي محار تسفان كيليو اتوقعي كغطليو أنا محاري تسفان كايل يزبهال أم غالي الله مالتي أم غالي يزنبرغن إيرتراوي بو محاري كم تفلت لم يترخبنا لزلنا انفاس سلام كلتي هاجرات زبل تدعلو على إمو كفتم متحابرتون حديقة انتهي إلى ما السنقية وعلي هو من البات تي مدلاو كابزوم من سياتا بمغالي زغموتون ديو تي مسنقرو نغن نايب حق خم تزبل كاي وغن تحبابروم كإلنا مالت تي علامة نتي نايا تحساس بحدنت مالت إيرتران إثيوبيان ويكا إيرتران تقراين زبها عدتات الله نناتن قبر زخفلالو منقستات كالله مالتي كوينو جن تهزب حدا هزبي سلازي كلتا هاجرات من انت هلوا كلتا عينتات تحساسبات هلوا قداسي ايكونن اتخلت التحساسباتات اب حدا خمصولو زخيل مخنيات او زخونه جبطتات كمي غيركا تقرب ات حبرتسب اب كلتا عد زولو كلتا التحساسباتات كغبر زتدلي ناي وشط ناي دغن غزات زغبر وي سلازي إذن هي تحساسبة حدنات إذي أب حدن تمتيو تراين إذن هاجرات زياتن بسلام كنبراز خيلها سلست أرستاتي نيرو ممهر ملوركي انتايتي نحبار كبرتاتنا خاب تاريخ جمير كمالتي بهل بالله قانقوا بالله سنلبونا هايمانوت وات ايفر انتاي يوم توم جبتي كم خن بالكلناس سقيلنا دينا جبتات كقربيو وممهر محار يوهانس كا امو
ተፋላሊና ክንታይ ጸገም የጋጥም ወይ እንታይ ትሽግር አጋጢምና መፍልላይና ስታይ ሽግር ፈጥር ዝብል ብዛዕባ ኩናት ብዛዕባ ድኽን ድንቁርና ዋት ኤቨር ማለት እዩ ከምኡ ድማ መምህር አማኑኤል ሳህለ ከዓ ሞንታይ እንተገበርና ሓይሽ ዝብል ሰለስተ ምክንያታት ሕጂታ እዩ እቲ ዕላማ ብሓፂሩ ኣብ መንጎዞም ህዝብታት እዚኦም ግርጭት ኣሎ እስኻ ድዮ ኣነ ኮምፕሌን ክንገብሮም ንኽእል ኢና ንፖለቲካዊ ሓይልታት ግን ፖለቲካዊ ሓይልታት ሳዕቤን እምበር ጠንቂ ክኾኑ ኣይክእሉን እዮም እዚ ሓድሽ ወለዶ ነቲ ዝሓለፈ ታሪክ ክፈልጦ ኣለዎ ሽግር እንታይ ክፈልጥ ኣለዎ ብድሕሪኡ መፍትሒ ስለዚ እቲ መሰረታዊ ፀገም ኣብ መንጎ ኤርትራን ኢትዮጵያን ዘሎ ቀንዲ ሽግር ናይ ተጋሩ ናይ ኣተሓሳስባ ፍልሊ ሽመይ ተኽለወይና ዓለም ይበሃል ዜግነት ኢትዮጵያዊ ዝነብረሉ ከዓ ኣብዚ ከተማ መቐለ እዩ ዝነብር ጽቡቕ ተኽለወይኒ ተረኺብናሉ ዘለና ሰዓት ወይ እዋን ሓደ መድረኽ ንፋስ ሰላም ንክልቲኡ ስታት ኣብ ዘተዩ ነዚ ካብ ዘለዓሉ ውልቀ ሰባት ሓደ ኢኻ እሞ እንታይ መልዓሊ ኢኹም ነዚ ክትለዓሉ ዓይነት ቀንዲ መልዕሊ ምኽንያትና መብዛሕትኦም ኣብዚ ከማና ዕድመ ዘለዎ መናእሰይ ኤርትራውያን መብዛሕትኡ ትግራዋይ ኣረኣዮም ንእሽተይ ጽልኢ ዝነበል ተሓውሰዩ ነይሩ ስለዚ እዚ እውን ናማን ከም ዘይኮነ ና ትግራይ መንእሰይ እውን ከመይታ ዓይነት ኣረኣያ ከም ዘለዎ ኣብ ኤርትራውያን ምስ ረአዩ ስለዚ የቐኒልና ሓደ ዓመት ልኾና መቐለ ስለል ፀንሕና የቐኒልና ኢሎም ባዕሎም ቶም ኤርትራውያን ኣጋጣሚ ዕርክነቱን ፈጢርና ዳሕራይ ሻሂቡና እውን ምስታይ ምስ ጀመርና ተሓቂ ምስ ተረድኦም ግን ልካ ህዝቢ ትግራይስ ጽቡቕ ዝሓስበልና ንዓና ንህዝቢ ኤርትራ ማልዮም መፅኦም ንሕና ኢና ዓጋመ ንሕና ኢና ቆንዳፋት ንሕና ኢና ለመንቲ ንብለኩም ነርና ላብሉ ንባዕሎምንስ ናብ ፀፀት ለኣተውሉ ኩነታት እዩ ተፈጢሩ ስለዚ ና ትግራይ ህዝቢ እውን ክንደይና ይለኣክል ሰብ መኽበሪ ምዃኑ ስለል ተዓዘብና ባዕልና እውን የቐኒልና ክንብሎ ኢና ኢሎም እዮም ባዕሎም ቶም ኤርትራውያን እውን ተሓዊሶምሉ እዚ ፕሮግራም ማለት እዩ ትመልዕሊ ምኽንያትና ግን እዚኣ እያ ከመይ ሞት ንመልዓሊ ምኽንያት ዝኾነኩም እቲ መድረኽ ምስ ተኻየደን ከመይ ረኺብካ ዕግበት ይብካ ዶ ብጣዕሚ ለዛ መብዛሕትኦም ኤርትራውያን ከምቲ ዝሰማዕካ ዕድል ክወሃቦም ከሎ እንታይ እናበሉ ነይሮም ንሕና ኤርትራውያን ጽልኢት ኣብ ተጋሩ ክንፈጥር ዝገበረናስ እቲ ኩነታት እዩ እቲ ታሪክ እቲ ኣመፃፅኣ እዩ ስለዚ ካብቲ ዝሓሰብናዮ ንላዕሊ ሰላም ክመፅእ እንድሕር ኮይኑ እውን እቲ ታሪክ ክቕየር ኣለዎ ዝብል ርእይቶ እዩ ዝንፀባረቕ ዘሎ ኦኬ መጀመርያ ሽመይ መርዓዊ ደበሳ ይበሃል ኣክቲቪስት ኣብ ሶሻል ሚድያ ከዓ ዝራይ ድረስ ተባሂለ ፍለጥ ማለት እዩ ዜግነት ኤርትራዊ መንነተይ ከዓ ትግራዋይ ፋስ ናይ ሰላም ናይ ተዛረብቲ ትግርኛ ኤርትራን ትግራይን ማለት እዩ ብፍላይ ኣነፂሩ ዋዕላ ዝገበረ እዩ እዚ ከዓ ዓብዪ መልእኽትን ዓብዪ ተበግሶን ታሪካዊ ኮንፈረንስ ወይ ዘተ እዩ እዚ ከዓ ኣዝዩ ብዕው ዝኾነ ተሳተፍቲ ተኻይድሎ እዚ ዘርእየና ነቲ ተዛራብ ትግርኛ ተጋሩ ማለት እዩ ብሓፈሻ ናይ መጻኢ ሰላም ራህዋ ቅሳነት ምዕባለ ኢኮኖሚ ሕብረት ዝፈጥር መሰረት እዩ ስመይ ተስፋ ዓለም ክንደ ይበሃል ኣትላሻይ ከተማ መቐለ ዜግነት ኢትዮጵያዊ ጽቡቕ ተስፋ ዓለም ተረኺብናል ዘለና መድረኽ ኣብ ንፋስ ሰላም ዝብል ተዳለወ ዘተ መድረኽ እሞ ከመይ ረኺብካዮ እንታይ ፋይዳ ኣለዎ ትብሎ መድረኽ ጽቡቕ እዩ እቲ ሕብረተሰብ ተፈላለዩ ዘሎ ሕብረተሰብ እቲ ብዙሕ ኣፋልያ ፍጥነት ሕብረተሰብ ንኽቀራረብን
عبي سجاوي كا خسيد فترة عدليت فترة عندنا مالتي. رش ممركن يعمل ذهب. እግር ኳስ ፌዴሬሽን ህዝብ ግንኙነት ሚዲያ ኦፊሰርዬ ናይ ሴካፋ ውድድር ኣሎ ኣብዚ ኤርትራ ያተ እንግዲህ ዘላሞ ነው ክንሳት እቲ ውድድር ናይ ባዕሉ ዝኾነ ፀገም ኣለዎ ናይ እድሜ አፈላላይ በደንብ ዝረአ ስለዝኮነ እሱ ብዙም ክፍታ ይኮነ ነህና ናብዚ ዝመጣናሉ ኤርትራ እዩ ታንግሮ ዘላ ደስ ይሉና ተበክስና መጪና ኣብዚውን ናይ ቀደም ናይ ብሔራዊ ቡድን ተጻዋች ዝኾነ ነጋሽ ተክሊቱ ተቀበሉና ታጓስናስ ወደረ ይብሉን መሳፋትና እዩ ተራኪብናሞ ኣብ ኤርትራ ዘሎ ዋላት ህብረተሰብ ይኩን ዋላ ኩሉ ኣብዚ ዘሎ ሰብስ ከም ንምንየው ዝነበርና እዩ ተጸቢዩናሞ በጣም ያወን ኣብዛሃ መጽሁም ምስትናይ ሰላም በምዝማት ህጂ እዚ ከምዛ ዓይነት ናይ ስፖርት ርክብ ክሳብ ክንደይ ሓጋዚ ይውትብል ተውድድር በዓሉ ከወጹ ዝክእሉ ተጻዋቾች ከራእዩሉ ዝተመቻቸ not only ካፕ ተጻዋቾች ከራእዩሉ ድለ መደፍ ስለዝኮነ ብኡ ንህና ታጓስ ኣለና ከማወዳዳሪ አንተ ከምዝበልኩካ ናብዚ መጽና ናይ መጀመሪያ መኳኑ ተስተሰርታሙሽተ ኤርትራ በምድላውስ ንህና በጣም ይህጉሳትና ኩሉ ነገር ኣብዚ ጽቡቅ እዩ ዘሎ ምስት ኢትዮ ኤርትራን ርክብስ ከም ሃደ መደብ ንተሰላም በደንቢ ርክቡ ክንገብር ናፍት ዝለዓለ ናይ ህዝብና ህዝብ ርክብ ክባልስ ግንኙነት እዩ ይመስለኒ ሓፈሻ ቀባበላ ህዝቢ ኣብዚ ሜዳ ዘሎ ደጋፊ ይሆን ካብ ሆቴል ጀሚርኩም በሓፈሻ ከመይ ረይኩም ወታ ቀባበላ እስከ ናይ አስመራ ኮሾ ዝርዩስ ደጋፍትስ ኦልሞስት ናና እዮም ዝድግፉ እዚ ናይ ክልተ አህዋት ናይ ቤተሰብ ምኳንና መጠን ዘራይ ተማሊውን ናትና ተጻወትስ ምንታን ክድግፉ ኢሎም ባዕሎም እዮም ተላይሎም መጽዮም እሞ እዚ ደረካ after ህዝቢ ማህል ዘሎ ድሌት ይሞ ህጉሳቲና በዚ ናይ ኩእሶ ዝምድና ዝጋጣም ተመሐላልፎ መልእክት እንታይ ያለው ንሽተት ቋንቋና ጸገመን እዩ እቲ ሰላም ናይ ኢትዮ ኤርትራ ሰራምስ ኦልሬዲ ተጀሚሩ እንድዩ ዘሎ በስፖርት ገርና ድማ ናብ ዝለዓለ ብርኪ ክነብጽሁ ግድን እዩ ክልቲው ህዝብ ተፈላሉ ዝፈላላይ ኮነ ስለዚ በሃባር በሃንሳብ ኮይና ክንሰርሁ ናይ ግድን እዩ በስፖርት ገይና ድማ ናብ ዝለዓለ ብርኪ ክንበጽሂና ኣብዚ ብሽክለታ ተወዳደርቲና ኤርትራስ በዓለም ደረጃ ተፈላጥ እዩ ኣብ ኢትዮጵያውን ህዚ ኣብ ትግራይ ከባቢስ ጽቡቅ መንገሰቃሳሉ ክልቲዮም ተዝረዳድኡ ናብ ዝበለጸ ብርኪ በጽህዩ በኮሾውን ናይ ቀደም ዝነበረ ስሜት ከምለስ አነ ድለተዩሞ እዚ አጠናኪርናስ ክንቀጥለሉ ናይ ግድን እዩ ዳንኤል ዝሃብካና ሀበሬታ በሽማይ ምሽም ታታተልቲ ድምጽ አሜሪካ መስገን ያኔ ላይ ጽቡቅ ዕድል አነ ወና መስገን ሜሮን አሚነ ባል ካብ ፕሮቶኮል ወጣይ ጉዳይ ኣብዚ ከም አባል ናይታ ኮሚቴ ናይ ፕሮቶኮል ኮይነ ሰራሐሎ እዚ ውድድር ኣዝዩ ደስ ደብል እዩ ብዝተፈላለየ ምክንያታት ማለት እዩ ንመጀመርያ ግዜ ሴካፋ ናይ ታሕቲ 15 ዓመት ኣብ ኤርትራ ብምክያዱ ሓደ ኤርትራ ፍላይ ካነ ሃገራዊት ጋንታና ኣህጉራዊ ውድድራት ብሕጁን ኣብ ዝመጽእ ንክትሳተፍ መተባብዕ እዩ ኢለ ያምናነ ካልኣይ ምስቲ ዘሎ ሁሉ ኩነታት ድሕሪ ናይ ሰላም ኩነታት ኣብ መንጎ ኤርትራ ዝተፈጥረ እዚ ቅርና ኣፍሪካ ዳርጋ ከም ኣዝዩ ማእከል ስሕበት እንደኾነ ይመጻሎ ምስኡ ስፖርት ንባዕሉ ሓደ ንሰላም መጎስጎሲ ክትቀመሉ ትኽእል ሓደ ዝዓበየ መሳርሒ እዩ እዚ ኻይር ኢካይኮም ስለዝኾነ አይ ቲንክ ሎጎ ናቱ ሪኤሎኹ ዛ ካፕሲ ናይ ዲቨሎፕመንት ኤንድ ፒስ ካፕያ ተባይላ ዘላ በጣም ደስ ዝብል ዝሕጉስ እዩ ኣብዚ ሃገራዊት ጋንታ ኢትዮጵያ ኣብዚ መጽያ ክትጫወት ክትሪያ ከለኻ ካልእ ሃገራዊት ጋንታ ሱዳን ኬንያ ወንኮም ታንዛንያ በጣም ደስ ዝብል እዩ ብዙሕ ነገራት ክንርኢ ጠሪሕና ወላ ናይ ደቡብ ሱዳን ሕጂ ተሳዒሮም ከወጡ ሱዳን ቶም ናእሽ ቆልዑ ከመየሮም ብኽብሪ ሰላም እንዳበሉ እትዎም ነይሮም ኣዝዩ ደስ ዝብል ኢንተግሬሽን ካ ዓብዪ ተራ ዘሎ ኣጋጣሚ ኮይኑ ይስማዓኒ ኣነ ብሓፈሻ እዚ ኣብ መንጎ ዘን ሃገራውያን ጋንታታት ዘሎ ዓቕምን ደረጃን ብኸመይ ትገልጾ ኣብ መንጎ ዘን ጋንታታት ኣዝዩ ዝተጋነነ ናይ ዓቕሚ ፍልል ያሎ ኣይብልን ኣነ ሞር ከም ዝረኣኹ ኣነ ቁርብ ኣብ ፊዚካል ፊትነስ ዳርጋ መብዛሕትኦም ስፔሻሊ ኣብ ኬንያ ዩጋንዳ ተን ናብ ማእከላይ ኣፍሪካ ዘለዋ ላይክ ብሩንዲ ማለት እዩ ቁርብ ፀብለል ዝበለ ናይ ኣካላዊ ብቕዓት ትርኢ ኤርትራ ኢትዮጵያ ሱዳን ካብ ቁርብ ቁንጽብ ብሎ ይንእስ ዝበለ ኣካላዊ ብቕዓት ትርኢ እዚ ዝተፈላለዩ ምኽንያታት ከሎ ይኽእል ግን ፊዚካል ገለ ፍልል ይርኢ ዋላብቲ ናይ ቅላዕናቶም ህራም ክንምታይ ሓይልሎም ገለ ኤርትራ
ሱዳን ወላውን ኢትዮጵያ እዚኦም ቅሩብ ንእስ ዝበሉ ኮይኖም ተሰሚዑ ነው ማለት ያነ ዓቢ ጠጋይ ዓቢ ጽቡቕ ነገር ይዘ ተናይ ተበግሶይ ክታባዕ ዘሎ ይብላለ ራሚሮን ንዛብ ካን ሀበሬታ መስግን ያግኔለኝ ገንዘብ ጋብሪን ቴንክ ዩ ዶክተር ሃኒባል ካሳሁን እባላለሁ የኢትዮጵያ አንደር 15 ናሽናል ቲም ጠቅላላ ሐኪም ነኝ ከአዲስ አበባ ነው የመጣ ነው ሴካፍ ውድድሩ ለእግር ኳስ እድገት ትልቅ የኛው አንደር ዶክተር ሃኒባል ካሳሁን እባሃል ናይ ሃገራዊት ጋንታ ኢትዮጵያ ሓፈሻዊ ሐኪም እዚ ውድድር ሴካፋ ንኩዕሶ እግሪ አቤት ዓቢ ተስፋ ከም ዘለዎ ይስማዓኒ ካብዚኦም ዓበይቲ ተጻወቲ ከም ዝወጹ ዝእመን እዩ ነቶም ተጻወቲ ኣብ ጸወታ ክረኣዩን ዝሕግዝ ብምዃኑ ብሓፈሻኻ ኣብ ኤርትራ ምክያዱ ንዓና ዓቢ ሓጎስ እዩ ፈጢሩልና እዚ ውድድር እዚ ብሓፈሻ ንቀርኒ አፍሪካ ንኽልቲኡ ህዝብኻ ብፍላይ ዘለዎ ረብሓ እንታይ እዩ ንዝብል ዶክተር ሃኒባል ክምልስ ከሎ ሰላም በኋላ ለእግር ኳሱ እድገት መምጣታችን በጣም ደስ የሚያሰኝ ነገር ነው እዚህም በተጨማሪ ደግሞ ሌላ እንደዚህ ፕሮግራሞች ኖሩ ተደጋጋሚ ጊዜ የወዳጅነትም ኖሩ ድህር ናይ ክልቲኡ ህዝብታት ናይ ሰላም ስምምዕ ኣብ ኤርትራ መጺና ነዚ ውድድር ምስተታፍና ዓብ ነገር እዩ ንሕና በተደጋጋሚ ኣብዚ ክንመጽእ ኤርትራውያን ከዓ ናብ ኢትዮጵያ መጺኦም ክጻወቱ ተስፋ ገብር ምክንያቱ ስፖርት ቀንዲ ናይ ሰላም መሰረት ስለዝኾነ ኢሎ ብሓፈሻ ንኣቀባብላ ህዝብን ደገፍተን አመልኪቱሃ ከም ዝኽብል ተዛሪቡ ተንቀሳቅሰን መንገድ ላይ የማያቆመን እንኳን ሰላም መጣችሁ ማይለን ሰው የለም በጣም እንደዚህ አይነት ፍቅርና እንክብካቤ ሌላ ቦታ አጋጥሞን ያቅብ ሌላ ደግሞ ኣብዝኸድናዮ መንገዲ እንኳ ደሓን መጻሆም ይዝብለና ብደገፍቲ ይኹን በህዝብ ዝግበረና ዘሎ እንግዶትና ክብሮትን ከዓ ኣብ ዓድና ከም ዘለና ሆይኑ ይስማዓና ንኹሎም ከዓ نمسجن إلو نقول ما جايش بشم تخطات الدمس أمريكا مسجن برهان برها للدمس أمريكا كابسمر نمسجن كابرهان زي راديو دمس أمريكا يون متقال لزينا سبع ألبون فاريت درون أمريكا بحالتات حوتي أبي يمن توقع خمسة حمششت سبع سلطان أمريكا قلت إيران زعتهم حوتي يوم وقع مايل مالهم من النتم كعقبلهم زمرزو أمريكا وبعد سلطان إذا توقعنا فوقات مزلو أمونغ أمريكان إيران وطرت أبز حي للوانيوم أمريكا أبز قلت الصومون حيل هو كم تمسرت تقليزو مختل بريزيدنت مايك بنس مرحتي منستر مكلاخل أمريكا بينتاغونن بحبار أبزهاب ومجلسي أمريكا دحر شمونت معلتات نحيلي كم تمسرت أفليت أمالو بزن برحف الشام الدلات نفذنا لنا دحان حضروا This is VOA News. I'm Gene Randall. In Afghanistan, the death toll from last weekend's attack on a wedding reception in Kabul has risen to 80. This as new Afghan war negotiations are set to reconvene. We get a report from AP correspondent Zaria Shackley. The new toll is confirmed as the U.S. envoy negotiating with the Taliban for an end to nearly 18 years of fighting in Afghanistan returns to Qatar to resume the talks. The top Taliban demand is for the estimated 20,000 U.S.